ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። ኩላኻ ተመዛበልቲ ኣጀንዳ ትገብር ትሽክም፣ ግን ድማ መልሲ ዘይብሉ ዘረባ ኣብ ኣዳራሽ ጥራሕ ትውዳእ። ናብ ተግባር ምኻድስ እንታይ እዩ ዘዕንቅፈና ዘሎ? ሓደ እዚ ብሱር ብዓብዩ ከም ትግራይ ዋና ኣጀንዳና እውን ምምላስ ተመዛበልትና ስለ ዝኾነ ኣብዚ ክረአ ክኽእል ኣለዎ ዝብል ተዝረአ። ካሊእ ፈተና ድዩ ዕድል ከምቲ ርእስቲ ኣብዚ ዘሎ፣ ኣነ እውን ፈተና ድዩ ዕድል ዝብሎ ሳፋሪ ኣብ ኩለን ወረዳታት፣ ኣብ ዞባታት፣ ኣብ ከተማታት ምምሕዳርስ ክልተ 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 ከንቲባታት እኒአዎ፣ መማሓደርቲ እኒአዎ፣ ገዛዕ እኒአዎ። ከክልተ ተሸይሙ። ዋ፣ እንታይ እዚ ናይ መንግስቲ በጀት ይኾን እዩ እዚ? ክልተ ባሽና ክንኸይድ እሞ ተረዳዲኦም እኳ ዘይሰርሑ እሞ እኳ ኣብ ገገሊኡ ሓዲኦም ኣትዮም እኳ ዘይመርሕሉ። ስለዚ እንታይ እዩ ዝገብር ዘሎ እዚ ዝምልከቶ ኣካል? ግልጋሎት እኮ ተዓፅዩ ዘሎ። ናይ ከተማ መቐለ ጉዳይ እንታይ ኢና ንብል ዘለና? ተዓፅያ እኮ ኣብ ፌስቡክ ብገለ ክትሪእዋ ዘለኹም ተዓሺጉ ትብል ብቁልፊ እኮ እያ ተዓፅያ እኒኣ። ህዝቢ ግልጋሎት ዓፅዩ ኣለኹ ማለት እኮ እዩ በቲ ካሊእ። ህዝቢ ዶ ግልጋሎት ዘይዕፀ ይኽልኸል ድዩ? ብካሊእ ሽግር ትፈትሖ፣ ግን ድማ ጎና ጎኒ እናሰራሕኻ። ስለዚ ከንቲባ ከተማ መቐለ ሲ እንታይ እዩ መፍትሒ ዘይግበረሉ? ልዕሊ ክልተ ሰሙን ገይሩ ተዓፅዩ ኣሎ። ትኽክል እውን ኣይኮነን። ክልተ ላመደኻ እውን መፍትሒ ኣይኮነን። ወይ ከም መምርሒ ውድቦ ንቕበሎ። ሓደ ካብ ግዝያዊ ምምሕዳር፣ ሓደ ካብቲ ውድብ ዝመርሕ ዘሎ ኣዛሊቕና ኢና ንገብር ተተባሂሉ ብኡ ንቕበለኩም። እንተዘይኮነ እቲ ንፈልጦ ሓደን ሓደን ከንቲባ እዩ። ከንቲባ ሕቶ ይመለስ። ከም ከተማ መቐለ ዓብዪ ሕቶ ናይ መናእሰይ ሕቶ እዩ። ንሓንቲ ሕቶ ስለ ዘለና ኢና ከንቲባ ንብል ዘለና። እቶም ዘሎ መንእሰይ እኮ ሕዚ እንታይ እዩ ዝሓትት ዘሎ? መሬት እኮ ይሓተተ እዩ። ልቓሕ እውን እኮ ይበለ። ስርዓት ይተዓራረ፣ መንግስቲ ይተዓራረ። ሕቶና ክንሓትት ዘለና በዚ ኣቢልና ኢና። ጽባሕ ንግሆ ናብ ሽግር ከይንወድቕ። ይኣኽለና ብኣፈሙዝ ቃልሲ ብዲሞክራሲያዊ መንገዲ ብሓሳብ ኢና ክንኣምን፣ ብሓሳብ ድማ ንሰርሕ ዝብል መንእሰይ እዩ ዝፍጠር ዘሎ። እዚኣ ክንገብር ተኾይንና ድማ ሕጋዊ ከንቲባ ክህሉ ኣለዎ። እዚኣ ክትምለስ ክትኽእል ኣለዋ ዝብል ካሊእ ከም መንእሰይ ክንነቅሕ ኣለና። ደጊም ኣራት ኪሎ ሕቶና ይፈትሕ፣ ዓዲ ሃሎ ሕቶና ይፈትሕ። ናይ መንእሰይ ትግራይ ሕቶ ዝፍታሕ መንእሰይ ትግራይ ባዕልና ተተቓሊስናን ተተቓሊስናን እዩ። እናተናሳሕና ኣይንነብርን። ካብ ናስሓ ወፂእና ናብ ጭቡጥ ምንቅስቃስ ኣቲና ቃልስና ኣጠናኺርና ክንቕፅል ኣለና። ትግራይ ናይ ኩላትና እያ ክንብል ከለና ካብዚ ዝብገስ ናይ ኩላትና ዝኾነ መረጋገፂ ተሳትፎኻ ክትሕይል ክተጠናኽር ተላ እያ። ስለዚ ድማ እናተሰኻኸፍና ንቃልሲ ንድሕሪት ዝጎትት ሓይሊ ክህሉ የለን። ቃልስና ኣጠናኺርና ግዝያዊ መንግስትና ደጊፍና ናብ ለውጢ ክንመፅእ፣ ተፈናቐልትና ክንምልስ፣ ናይ ፀጥታ ስራሕትና ክንሰርሕ እንተኾይና ተሳትፎ መናእሰይ ዝለዓለ ስለ ዝኾነ ሎማዓንቲ ኣብዚ ነዚ ኣዳሊኹም ተሳትፎ መናእሰይ ክነጠናኽር ኢና ኢልኩም መድረኽ ስለ ዘዳለኹም የቐንየለይ ክብል ይደሊ። ኣብ መወዳእታ ግን ግዝያዊ መንግስቲ ሓንቲ ስኢለካ ዋ ካብ መግለፂ ቅዋም ካብ ገለ ወፂኡ ተሪር ስኒ ዘለዎ ብተግባር ድማ ውሳነ ክውስን ዝኽእል ግዝያዊ መንግስቲ ክኾነና ይምነ። ዝምልከተኩም ኣካል ኣብ ካቢኔ እዛ መልእኽቲ እዚ ኣመሓላልፉለይ። ህዝቢ ጎኒ ግዝያዊ መንግስቲ ኣሎ። ግዝያዊ መንግስቲ ግን ኣነ ከም ዝመስለኒ ስኢልካ ድሕርሕር ማለት እዩ። እንታይ እዩ ድሕርሒርዎ? መንእሰይ ኣሎ፣ ህዝቢ ኣሎ፣ ለውጢ ዝደሊ ደጋፊ ኣሎ። ንድሕሪት ዘብል ግዝያዊ መንግስቲ እንታይ እዩ? ስለዚ ክንድግፍ እንተኾይና መንግስቲ እውን ውሳነ ተሪር እናወሰነ ክኸይድ ኣለዎ። መንግስቲ እውን እናሰርሐ ብስራሕ እውን እናኣመነ ክኸይድ ኣለዎ። ስቕ ኢሉ ጥራሕ ስምዑኒ ወይ መግለፂ ግን ንህዝቢ እውን ኣየእምንን ንዓና እውን ኣየእምንን። ስለዚ ተጓሃሪስና ተረዳዲእና ፀገምናን ፀገም ህዝብናን ንፍታሕ ይብል። የቐንየለይ። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። ኣቐዲመ መናእሰይ ኣሳታፋይ ዝኾነ መድረኽ ለዘጋጀኹም ከመስግነኩም ይፈቱ። ዝበዝሕ እኳ ገሊፆም እዮም እዞም ኣሕዋት፣ ግን ሓደ ሓደ ለይተተንከፋ ክጠቅስ እየ። እዚ ኣብ ትግራይ ብጣዕሚ ዝኸፍአ እና ፀጥታ ፀገም ገጢሙ እኒኦ። እሱ እንታይ እዩ? ተጋሩ ቀደም ብብሄሮም ኣብ ካልኦት ቦታታት ይጭፍጨፉ፣ ይሞቱ፣ ይስደዱ ይበሃል ነይሩ። ሕዚ ግን ትግራዋይ ብትግራዋይ ብወዲ ዓዱ ብሓዉ ብኣሕዋትን በስኡንን ይቕተል ኣለዋ። እዚ እንታይ ንወለዶ እዩ እዩ። ሕዚ ላብዚ ጉዳይ ክንኣቲ፣ ፀገም እዚ ክፍጠር ዝኽእል ብምንታይ ምኽንያት እዩ? ሓደ መንእሰይ ኣብ ስደት፣ ኣብ ሱስ ወይ ኣብ ካልኦት ዝተፈላለየና ገበን ስራሕቲ ክሳተፍ ዝኽእል ኣሎ ብምንታይ ምኽንያት እዩ? ናይ መንግስቲ ሓላፍነት ብጣዕሚ እዩ ሌት እኒኦ። ምኽንያቱ ሓደ መንእሰይ ኣብ ብዙሕ ሕማቕ ተሳትፎታት ክሳተፍ ዝኽእል ስራሕ ምስኣን እዩ። እቲ ዝቐረበ ፅሑፍ ኩሉ ንመንእሰይ ከሻግር ሕቶ መልሲ ብዝህብ መገዲ እንድዩ፣ ግን እዚኣ ኩላ ትጠቓለል ኣብ ሰላም እያ። ሰላም ትብል እያ ተጠቓልላ። ግን ኣብ ሰላም ለይብሉ ዓዲ ብዙሕ ገበን ይፍፀም፣ ብዙሕ ፀገማት ንሪኦ ኣለና፣ ፀገማት የጋጥም ማለት እዩ። መናእሰይ ስራሕ ስኢኑ፣ መንእሰይ ብጣብያ ይኹን ብወረዳ ይኹን ብካልኦት ና ዕድል፣ ናይ ስራሕ ዕድል ይኹን ና ልቓሕ፣ እቲ ህዝቢ እዚ እኮ ትግራዋይ ብጣዕሚ እዚ ና ሳይኮሎጂካሊ ፀገም ገጢምዎ እኒኦ። ና ስነ ልቦና ሕውየት የድልዮ እዩ። ኣብዚ ግን ኣይስራሕለይ። እቲ መንእሰይ ኣብ ለይኮነ ሕማቕ ስራሕቲ ይሳተፍ ኣሎ። ኣብዚ መንእሰይ ጠንኪሩ ክሰርሕ እየ ልጥይቕ። ብዙሓት እተን ዝሓስበን ሓሳባት ኣጋጣሚ ጠቒሶመን ስለ ዝኾኑ እዞም ኣሕዋተይ ክደግመን የደሊ። ሓንቲ ምንታይ ግን ክትንክፍ፣ ኣብ ማኣድን ይጓሓል ኣሎ። እወ፣ ማኣድን ይጓሓል ኣሎ። ንህዝቢ ትግራይ ለብርህ፣ ንህዝቢ ትግራይ ጥራሕ ከይኮነሲ ንጎረባብቲ ሃገር ለይጎድኡ ኢና ኢና። ግንስ ብላዕለዋይ ኣካል ሓላፍነት ወሲዱ ተሓታትነት ከልግስ ዝኽእል ድሌ ኮይኑ፣ እቲ ህዝቢ ዋላ ይስጋእ ይፍራሕ። ብላዕለዋይ ኣካል ግን ንምንታይ እዩ እዚኦም ሲ ናብ ተሓታትነት ለይቐርቡ? ንግዲ ፍቓድ ኣብዚ ይኾን ድዮም ዝወስዱ ኣለዉ? ካብ መቐለ፣ ካብ ሽረ፣ ካብ ዝተፈላለዩ ቦታታት ንግዲ ፍቓድ ይወሃቡ ኣለዉ፣ ሕጋዊ ንግዲ ፍቓድ ማኣድን ዝገበሩ ማለት እዩ። ይወሃቦም ኣሎ ፍቓድ። ንግዲ ፍቓድ ላሃብካ ውረድ ላበልካዮስ ማኣድን ለይተደለየ ኬሚካላት ላፍሰሱ ዝኩሉ ክንደይ ህዝቢ ዝወድመሉ ንቐፃሊ ጀነሬሽን ከጥፍእ ዝኽእል መንገዲ ዝግበር ኣሎ። ግን እዚ ልዕልነት ሕጊ ኣብ ትግራይ ክረጋገፅ እኒኦ፣ ሕጊ ብስነ ስርዓት ክኽበር ክኽእል እኒኦ፣ መንግስቲ ስርሑ ክሰርሕ ክኽእል እኒኦ። እዞም ሃምዚ ይገብሩ ኣለዉ ኣካላት ፍቓድ ልህብ ድዩ ወይ ፍቓድ ጠጠው ክብል እኒኦ ወይ እቶም ኣብኡ ዝሳተፉ ኣለዉ ኣካላት ብስነ ስርዓት ናይ ሕጊ ኣቕሪቡ ክሕተቱ ክገብር ክኽእል እኒኦ። ቀፂለ፣ ዲያስፖራ ተጋሩ ብጣዕሚ ሰኒፎም እዮም እኒኦ። ህዝቢ ትግራይ እዚ ኣብ መንቆርቆሮ ኣትዩ ብጣዕሚ ኣብ ጭንቀት እዩ እኒኦ። ተቸጊሩ እዩ እኒኦ ህዝቢ። ዝበልዖ ስኢኑ፣ ስራሕ ስኢኑ፣ ናብ ፖለቲካ መጫወቲ ኮይኑ ህዝቢ ትግራይ ኣብ ፀገም ኣብ ዝርከበሉ ሰዓት ዲያስፖራ ግን ረሲዖምዎ ህዝቢ ትግራይ። ኣብቱ ዝነበረ ቃልሲ ሓደ ኮይኑ ሰሚሩ ክንደይ ከም ዘይሓለፈ፣ ሕዚ ግን ዲያስፖራ ተጋሩ ኣርቲስት ባዕሉ፣ ኣርቲስታት ባዕሉ ምንም፣ እዚ ግዜ እዚ እባ ይድረፈሉ፣ ይግጠመሉ እባ። ምስ ግዜኡ እኮ ይኩሉ ፍሌክሲብል ክኾን ዘለዎ ኣርቲስት እንታይ ድዩ? ግን ኣብዚ ፀገም እኒኦ። እዚ ናኩለና ተሳትፎ ክህሉ እኒኦ ኢለ እየ ልጠቅስ ኣለኹ። ኣብ መጨረሻ እንታይ ክብል ልደሊ፣ ኣብ ማሕበራዊ ሚድያ ዝነጥፉ ሰባት ንህዝቢ ትግራይ ዝጠቅም ጥራሕ። ምክንያቱ ንህዝቢ ትግራይ ንእሽተይ ለከፋፍል ነገር ብዙሕ ተለይፅመዱ፣ ንህዝቢ ትግራይ ሓደ ዝገብር፣ ኣብ ሓደ ንህዝቢ ትግራይ ልዕስል፣ ንህዝቢ ትግራይ ከሻግር ዝኽእል ኣብ ሓሳባት ኣብኡ ተትነጥፉ ይብል። የቐንየለይ። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። መንግስትና ክፈልጠና ይግባእ ማለት እየ። ካልኣይ፣ ኣሳታፋይ ምዕሩይ ፍትሓዊ ኢኮኖሚ ተረባሒ ከይኾን መንእሰይ ይስራሕ ኣሎ። ኣብዚ ኣብ ኲናት ቁረፅ በሎ ይበሃል። ኣብ ሕቶ ኣብ ዘቕረበሉ ፀማም እዝኒ ምሃብ እኒኦ። ኣደዳ ስደት፣ ኣደዳ ካሊእ ፀገማት ወዲቑ ክተርፍ፣ ልክዕ ከም ኤርትራ ረጊፅኻ ምግዛእ ፕላናት ኣውፂኦም ዝሰርሑ ኔትወርክ ኣሎ። ኣብዚ መንግስትና፣ ህዝብና፣ መንእሰይ ክፈልጦ ኣለዎ። ዝተጀመረ ውዳበታት ፅቡቕ ናይ መናእሰይ ተጀሚሩ እዩ፣ ክቕፅል እውን እዩ። መንግስትና ነዚ ውዳበታት ብቕልጡፍ ተዓፃፃፋይ ክኾን ኣለዎ። ብኡ ድማ ቅልጡፍ ምምዕራይ ተገይሩ ናብ ስርሑ ክኣቲ ኣለዎ። ብዛዕባ ኣብ መጨረሻ ብዛዕባ ከንቲባ መቐለ ንምንታይ እዩ ናብ ስርሑ ዘይኣቱ? መናእሰይ መፍትሒ ከየግንዩ ይግበር ኣሎ። ምክንያቱ ለ ያው ኣብ ታሕቲ ለለዋ ቢሮታት ያው ክሽካብ ህዝቢ ግልጋሎት ኣይህብለዋ፣ ኣይተዓፃፅየን እኒዋ ማለት እዩ። ህዝብና ያው ግልጋሎት ክረክብ ይኽኣለ እዩ። ስለዚ ቁልጡፍ ዝኾነ ውሳኔ ተወሲኑ ከንቲባ መቐለ ኣብ ቀረባ እዋን ስርሑ ክጅምር ይገበረልና። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። ዝግብኦ እቲ ባዕሉ እቲ መንእሰይ እንተኢልና ኮይና፣ ነቲ መፍትሒ ከምፅእ እንተኮይኑስ ዝተመቻቸወ ባይታ ካብ መጀመሪኡ ስለ ዘይነበሮ ሕዚ በፂሑ፣ መፍትሒ ከምፅእ ኢልካ ብኸመይ እዩ ተታሒዙ? እንታይ እዚ መበሊ ምኽንያት እዩ? ሪስክ ዝወስደልና ሰብ ኣሎ ዶ? ሕዚ ኣነ ናይ ጣብያ መለስ ፀጥታ ምምሕዳር እየ። ፀጥታ እየ፣ ግልፂ እየ ዝዛረብ ዘለኹ፣ ቅድሚ ሰብ ስለ ዝኾነ፣ ሚድያ እውን ስለ ዝኾነ ማለት እዩ። ሕዚ ዝኾነ ሰብ ሚድያ ተተዛሪቡ ነታ ዘይተደልየት ዘረባ ጥራሕ እዮም እናጎጥጎጡ ዝውዕሉ ማለት እዩ። ንኣብነት ኣብ ዝሓለፈ ክደግማ እየ። ኣብ ዝሓለፈ ን21 ዓመት ናይ ከተማ ሽም ሒዙ ናይ ከተማ ምስሊ ዘይብሉ ክልቃሕ ዘይኽእል፣ ክወሓሰሉ ዘይኽእል፣ ብ1996 ዝኣተወ ክሳብ ሕዚ ከተማ ዝበሃል ሽም ጥራሕ ሒዙ ስቲል ኣነ ዝመርሖ ከባቢ ማለት እዩ። ፈለግ ዳዕሮ፣ ዓዲ ቆላቁል፣ ላይጪ ብኸፊል ዝኣተዎ ህዳሴ ማለት እዩ። ስለዚ 21 ዓመት ዘበለኒ 9 ዓመት እየን ጎዲለን እምበር 30 ዘይመገበረን ከም ፀላእቲ እዮም ተባሂሉ። ኖ፣ ኣይበልኩን ኣነ። ፀላእቲ ብትሪ እየ ዝቃወም። ብትሪ ይቃወም ኣነ ፀላኢ። ፀላይ ፀላይ እዩ፣ ብሱር መግለፂ እውን እሱ። ግን ድማ ሽም እናውፃኻ፣ ቀሺ ዘውፀለይ ሽም ገዲፍካስ ካልእ ሽም ውፃእ ኣሎ። እዚ ጠጠው ይበል። ጠጠው ይበል በቃ፣ ፍፁም ኣይንቕበለና ማለት እዩ። ካሊእ ኣነ ስግኣተይ እንታይ እዩ? ዝሮ እቲ መንእሰይ ባዕሉ ዓይኑ ስለ ዘንቆሐ ደጊም ግዜ የብሉን ዝኾነ ሰብ ማለት እዩ። ግዜያዊ መንግስቲ ግን እታ ምድቃስ ተዝለዓል ይሓይሽ። ባይዘ ጠጥዑም ጥራሕ ክነውግዕ እዩ። ኣነ ክመፅእ ኣይደልን። ኤክስፔክት ኣይትግበሩ። በቃ መንእሰይ ሕዚ ከም ጣብያ ዝሓሸ ኩነታት ኣለና ንሕና። ነዚኣ ግን መፂኡ ከማይጠካ ዝኽእል ካሊእ ዋ፣ ኣታ ዝገርመካ እኮ ከምዚ ፅቡቕ ኣዝመራ፣ ኣነ ወዲ ገጠር እየ፣ ኣብ ከም ፅቡቕ ኣዝመራ መርዓታት ይበዝሕ። ልምዓት በብኸባቢኡ ኣኸባ ኣሎ። ካሊእ ግን ኣኸባ ይገብር። እቲ መንግስቲ ዝበሃል ኣኸባ ኣነ ርእየ ኣይፈልጥን። መንግስቲ ክህሉ ግን ኣነ 100% ትፅቢት ይገብር። ፀጥታ ኮይነ ስርዓት ገብር ኮይነ ናየ ከትሕዞ፣ ናየ ክወስዶ። እዚ ክኽበር እዩ ዘለዎ ማለት እዩ። ብኢልና ብትረት ኢና ንቃወሞ ዘለና። ካሊእ መንእሰይ ናብ መድረኽ ዘየምፅኦ ምኽንያት እንታይ እዩ? ሕዚ ግን ከይፈተናና መፂና ኣለና ባዕልና ብሓይሊ። ኣነ እቶም ናይ መጀመርያ ወለዲ ብ1967 ቃልሲ ዝጀመሩ ክብሪ ሂበ፣ እቲ ዘምፅዎ፣ ነዚ ዘምፅዎ እውን ንሶም ስለ ዝኾኑ፣ ግን ዘላለም ኣነ እስካዕ ዝኸውንስ ኣብ ታሕቲ እውን ኣነ እየ ዝገዘካ ዝበሃል ግን ትኽክል ኣይኮነን። እቲ ጀነሬሽን ኣይቅበሎን ማለት እዩ። እንታይ ማለት እየ? ቃልሲ ንለውጢ እንድሕር ተቓሊሱ ዝኾነ ሰብ ከሸጋግር ኣለዎ። ተዘይኮይኑ ግን ኣነ ጥራሕ ኣነ ሒዘያ ዝድቅስ ደኣ፣ ዝደቀሰ ደኣ መዓት። ካብ ምድቃስ ተላዒሉ ህዝቢ ከድሕን ዝኽእል ሰብ ግን የለን። ካብኡ ሚድያ ተሸሚምክን ኢኽን ኣብ ዝኾነ ቦታ። ንህዝቢ፣ ኣብ ህዝቢ፣ እስቲ፣ ኣብ ከባቢ፣ ኣብቱ ናይ ገጠራት ከይድካ እንታይ እዩ ፀገም ዘሎ? እቲ መንእሰይ እንታይ እዩ ዘልዕል ዘሎ ሕቱ? ንምንታይ እዩ ዝፈረጅ ዘሎ? ሕዝስ፣ ናብዚ ግዜያዊ መንግስቲ ሓቀይ፣ ኣነ ፃውዒት መንእሰይ ምፀዊዐ፣ ንኽብረት ይሃበለይ እንኳዕ ፀዋዕኹም። ኣብዚ ፀዋዕኹ ግን ኣይከድን። ምኽንያቱ ከተማ ስለ ዘለኹ፣ ዝኾነ መርዓ ዋርድያ ተቐምጥ እሞ፣ ወይ ወረቐት ሒዝካ ኢኻ፣ ወይ ድማ ናይ ዕድመ ወረቐት ክህልወካ ኣለዎ። ኣነ ተዓዲመ መፅአ፣ ናይ ዝተዓደምኩ ከባቢ ከዓ ኣይከድን። ሕዚ ክንደይ ከም ዝረአ ይፍለጥ እዩ። ኣነ በዚ ሰጊኤ ናብ ኣደይ ይኣትን ሕጂ። ዝሮ ግን እንታይ ኢና ክንገብር? ኣንቱም ኣብዚ ዘለኹም መራሕቲ እውን፣ ጉዳይ መናእሰይ እውን፣ ባዕሉ እቲ መንእሰይ ደፊኡ ምስ መፀ ኢኻ መፂኻ እምበር፣ መጀመርያ ባይታ ኣይፈጠርካን። ኣብ ከተማ መቐለ ዘሎ መንእሰይ እናተሸማቐቐ እዩ ነይሩ። በዓል መብራህቱ ክፈልጥ ከለኹ፣ በዓል ፀጋይ ኣብርሃ እናተሸማቐቑ እዮም ነይሮም። እንታይ ይሸማቐቕ? ናይ ሓሳብ ኣፋላይ ዘለዎ ብሓሳብ ይርዳእ። ብሓሳብ ተረዲኡ ድማ ሓደ ይመፅእ። እዚ እየ ዝፈልጥ ኣነ፣ እቲ ቃልስና እውን እሱ እዩ። ስለዚ እዚ መሰረት ጌርና እንታይ ኢና ክንገብር? ካብኡ ብጣዕሚ ዘሕፍር ናይ መወዳእታ መዓልቲ ዝተገበረሉ ሕዚ ተጀሚሩ፣ ሚያዝያ 3 ዝውዳእ ናይ ልቢ ትግበራ፣ ናይ ነባር ትሕዝቶ ትግበራ ኣሎ። መራሒ እውን ስለ ዝኾንኩ። ዓንዲ እጋ መርዓዋ ዝሓዛስ ዓርኪ ይቋፀራ እዩ። ከንቲባ ዘይብሉ ሲ ኣይኮነን፣ ከንቲባ ዘይብሉ ከንቲባ ሒዝካ ክምራሕ ዘይኽእል እዩ። 21 ዓመት ተዓፅዩ ዝነበረ ገዛ እዩ። እንታይ ማለት እዩ እዚ? እንዴ? ከመይ እዩ ከንቲባ ዘይብሉ ሲ እንታይ ፀገም? ብዝኾነ ይኹን መለክዒ መንግስቲ ኣይ መንግስቲ ዘይኣምነሉ እንተኾይኑ ኣይኣምነሉን። ስለዚ ከንቲባ ዘይብላ ከተማ መቐለ 1.5 ሚልዮን ሒዙ መን እዩ ዝመርሖ? በሪ ዘይብሉ ደንበ ይበሃል። ከፍቲ ተዓፅዋ እንደገና ዋርድያ ይግበረላ ማለት እዩ። እዚ ግን ዋርድያ የብሉ፣ ግዛዕ የብሉ። ነታ ቁልፊ ዝሕልው ግን ኣለዉ። እንታይ ማለት እዩ እዚ? ስለዚ እዚ እውን ክስተኻኸል ኣለዎ። ካሊእ እቶም ኣብ ደገ ካሊእ ይውረ ግዛዕ ኣነ እሱ እንትን ኣይገብርን። ከም መናእሰይ ግን እንታይ ኢና ክንገብር ዘለና? ሕዚ እውን ሰብ ዋና እንድሕር ኮይና እቲ ቃልሲ ኣብ ኢድና ኣሎ። ንማንም ኣይንጥይቖን ሕጂ። ምናልባት ዘይንጥይቖ ምኽንያት ዝሰምዐና ስለ ዝሰኣንና ባዕልና ወፂናላ ማለት እዩ። ስለዚ እዚ ክንቅፅለሉ እዩ ዘለና። ካሊእ ኣነ ክስተኻኸል ዘለዎ ቤት ምኽሪ ዝኾነ ይኹን ሰብ ስለ ዘቐመጠን እየን እምበር ኣቕምጡና ኢለን ዝተቐመጣ ኣይኮነን። ንኣብነት ከም ጣብያ መለስ ቤት ምኽሪ ስለ ዘለና ኢለ ስለ ዝኣምን ማለት እዩ። ስለዚ ናይ ሓደ ጉጅለ ኣብ ተደልየ ከባቢ ናይ ሓደ ጉጅለ ይበሃል። ኣባና ሕዚ ናይ ሓደ ጉጅለ ተባሂለን ኣይውክላናን እውን ተባሂለን እየን ዘለዋ ማለት እዩ። ስለዚ ኣብ ትደልዮ ተድንቕ፣ ኣብ ዘይትደልዮ ኣብ ከተማ መቐለ ከንቲባ ዘቕረቦ ቤት ምኽሪ ይኹነልና ይበሃል። ኣብ ካሊእ ዘይደለኻዮ ጣብያ ከባቢ ድማ ቤት ምኽሪ እዚኦም ናይ ሓደ ከባቢ እዮም እናተባሃለ ይፍረጅ፣ እዚ ስርዓት ይገበር። ስለዚ ግዝያዊ መንግስቲ እንድሕር ኮይኑ ድማ ግዝያዊ መንግስቲ ንዕኡ ዝምችው የቕምጥ። ሕዚ ናተይ ስእሊ እዮም ፍቶ ኣርኣዩ ይኽእሉ፣ ይረኣዩ፣ ይረኣዩ። ፊት ንፊት እዩ ትቓልሲ ሕጂ ተሓቢእኻ ዝበሃል የለን። እዚ እኮ ኣብ ጠረጴዛ ዝሪኣ እየ ዘለኹ ኣነ። ስለዚ ካብዚ ንውፃእ። ወለድና እውን ካብቲ ደንገርገር ተዝወፁ፣ ካልኣይ ዝወፅእ ዘለ ቃላት መርዚ ዝኾነ ቃላት እንታይ እዩ እዚ ንድሕረት ንግዛዕ እናበልካ ዝወፅእ ዘሎ መልሲ ይስተኻኸል። ሳልሳይ፣ መናእሰይ ተኣኪብካ ጥራሕ ምኻድ ኣላ። መግለፂ ቅዋም ይውፃእ። መግለፂ ቅዋም ይውፃእ። ተዘይኮይኑ ተኣኪብካ ሻሂ ሰቲኻ ምኻድ ትክክል ኣይኮነን። ካብ በብየ ከባቢኡ መድረኻት ይፈጠር። ካሊእ ምንም ግዛዕ ኣይንደሊ፣ ግዛዕ ኣይንደሊ። ክገርመኩም ኣነ 150 ተዋሂቡ እየ ዝበሃል። ኣነ ኣይኮን 150 ሽሕ፣ 50 ቅርሺ ኣይረኸብኩሉ መንግስቲ እዚ። ብነፃ እየ እውን ዝሰርሕ። እቲ ኣነ ዝሰርሐሉ ስራሕ እውን ብነፃ ስለ ዝኾነ ማለት እዩ። ክጉብዕ ኢለ ኣይኮንኩን፣ ክፍለጠለይ ስለ ዘለዎ እዩ። ዝኾነ ሰብ ርእሱ ተቕኒዑ ባንዳ፣ ናይ ባንዳ ትርጉም ዘይፈልጣ እኮ እዩ። ባንዳ እንታይ እያ ትርጉማ ተልካ እዩ ዘይትንትና ማለት እዩ። ስለዚ ካብዚ ወፂእና ሰብ ዋና ኢና፣ ባዕልና ክንቃለስ ኢና። ዝኾነ ሰብ ኣብ ልዕለይ ተፃዒኑ ክነብር ዝኽእል ፍፁም ተቐባልነት የብሉን። መንእሰይ ከተማ መቐለ ብቻ ጥራሕ ተይኮነ ግን ኣብ ኩለን ከተማታት፣ ኣብ ኩለን ወረዳታት፣ ኣብ ኩለን ዞባታት ከይድኩም ረእይዎ። መጋረጃ ኣይተዓፊኑ እምበር ክዛረብ ዝደሊ ሰብ መዓት እዩ፣ መዓት እዩ። ጨኒቕዎ እዩ ዘሎ። ወርቁ ኣነ ዓብዲ መሓመድ ኣይፈልጦ እየ፣ ኣብኡ ነይረ እየ። ወርቂ እናተወረደ ብጥይት እናተወቕዐ ዝውዕል ዘሎ መንእሰይ እንታይ ማለት እዩ? ዘትንፍሶ ስለ ዘይብሉ እዩ እምበር ምቅዋም ስኢኑ ኣይኮነን። ተኸቢቡ ስለ ዘሎ እዩ። ናብቲ ተኸበበ እውን ምኻድ ዶክተር ሽሻይ። ስለዚ ካብዚ ወፂና፣ ካብ ዕንክሊል ወፂና ህዝብና ነድሕን፣ ሰላምናን ፀጥታናን ውሑስ ዝኾነት ከባቢ ከተማ መቐለ ንፍጠር። የቐንየለይ። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። ዘዘጋጀኹም መናእሰይ ከተማ መቐለ መተሓባበርቲ እና ኣብዝሓ ተገሊፁ እዩ። ሕዚ እንታይ እዩ እዚ መንእሰይ እዚ ናይ ሕሉፍ ታሪኹ በተለይ በተለይ እቲ ብሄራዊ ወፅዓ ካብ ሕሉፍ 17 ዓመት ቃልሲ መናእሰይ እዮም ኸማና ከምዚ ሕዚ ዘለናያ መናእሰይ እዮም ጀሚሮማ እቲ ዝነበረ ወፅዓታት ማለት እዩ። ስለዚ ንሕና እውን ኣብዚ ደረጃ እዚ በፂሕና ሕድሪ ሕድሪ እዩ ኢልና ሕድሪ ተቐቢልና ዝሓለፈ ብዙሕ መኸተታት ተራእዩ እዩ። እዚ መንእሰይ እዚ ተፈቲኑ እዩ። ስለዚ ኣብዚ ዘለዉ እንታይ እዩ ትግራይ ኣብዚ ሕዚ ሰዓት ኣብ ሕምስምስ ኣትያ ኣላ። ብመን? ብድኹም ዝኾነ መሪሕነት ማለት እዩ። እቲ ዝነበረ መሪሕነት፣ እቲ ነባር መሪሕነት፣ ሕዚ ንሕና ፈተናና እንታይ እዩ? እቲ ነባር መሪሕነት እዩ። ዝወደቐ ምንም ክሓስብ ዘይኽእል ደንቆሮ ስኢሉ ኣደንቂሩ ምንም ዓይነት ራእይ ለየብሉ ማለት እዩ። ራእይ እኒአኒ እናበለ ኣደንቂሩ ኣፀልሚቱ ናበይ ከም ዝወስደካ ዘይፈልጥ እንትርፊ ኲናትን ኲናትን ዝረኣዮ ማለት እዩ። ሕዚ እውን ሳዕስዒት፣ ስኢልካ ክሕደት እናተባሃለ ቃላት እናተለጠፈ ይወዓል ማለት እዩ። እዚ ግን ከም መንእሰይ፣ መንእሰይ ትግራይ ክቃለስ ይግብኦ ማለት እዩ። ስለዚ ኣብዚ ዘለዉ እቲ ዋና ሕዚ ንሕና ዕድልና ምውዳብን ምውዳብን እዩ። ንወደብ ብዞባ፣ ብክፍለ ከተማ፣ ብጣብያ፣ ብቁሸት፣ ብብሎክ ምውዳብን ምውዳብን እዩ። መራሒኻ ምፍላጥ እዩ። ራእይኻ ምፍላጥ እዩ። ስለዚ እዚ ፈሊጥና ኢና ንሕና ከም ዞባና ከም ዞባ መቐለ ክነፅሪ ንኽእል። ኣልበለዚያ ግን ንሕና ኣብ ሕምስምስ ኣብ ዕኒኒ ክንነብር እዩ ዝደሊ እዚ ጉጅለ እዚ ማለት እዩ። ኣብዚ ብዝተፈላለየ ጥቕማ ጥቕምታት 30 ዓመት ዝሓለፈ 17 ዓመት ቃልሲ እውን ሓምሺሹ ዝተፈላለየ ልምዓታት ኣብ ማእኸል ዓዲ እዩ ዝገብሮ ነይሩ። ኣብ መላእ ትግራይ እውን ዝነበረ ክንግምግሞ ንኽእል ኢና። ምንም ዘይተጠቐመ እዩ እቲ ማሕበረሰብ እዚ ማለት እዩ። ስለዚ ኣስፍሕ ኣቢልካ ትረአ ተሎ ዝሕዝ ዘሎ ጉጅለ ሕዚ እውን መሊሱ ናብ ዕኒኒ ዝደሊ ብመውሶ፣ ብዓሌት፣ ብከባቢ ስልጣን ሒዙ ስልጣን ዝረኣዮ ንዘለኣለም ክነብር ዝደሊ ጉጅለ እዩ። እዚ ግን ወጊድ ኢልና ተወዲብና ተቓሊስና ንሕና ናይ ዘለኣለም ዝኾነ ንሕና ዘለና ሃፍቲ ብኣግባቡ ኣመሓዲርና መንእሰይ ሕጋዊ ምትኽኻእ ተገይሩ ክኸይድ ክኽእል እኒኦ። ልዚ እውን ምውዳብ የድሊ ማለት እዩ። በብከባቢኻ ዘሎ ነገራት ምንፃር የድሊ። ምሁር ብሳይንስ ብቴክኖሎጂ ብዝተፈላለየ መልክዑ ዝተዓጠቐ ዝሕዚ ሰዓት ንኻሊእ ሕገ መንግስቲ ጥሒስኻ ካሊእ ዝግበር ሽርሕታት እዚ ጠጠው ክብል ይኽእል እኒኦ። ሕዚ ኣብዚ እንታይ እዩ እቲ ዋና ነገር? ለውጢ ንቕበል ኢና እንድሕር ኮይኑ ለውጢ እንታይ እዩ? ኣብ ሕገ መንግስቲ ጥሕሰት ዝግበር ክንቃወም ንኽእል እኒሄና። ብመንግስቲ ዝተሾመ ከንቲባ ኣብዚ ኣብ ምእታው ኣብዚ ዝግበርሉ ዕኒኒ ኣብ ቤት ምኽርታት ጥሕሰት ኣብ ኩሉ ኣብ ተፈጥሮ ሃፍቲ ኣብ ማዕድናት ኣብ ናይ ፀጥታ ኣብ ሙሉእ እዚ ዘሎ ተቃውሞታት ክነስምዕ ንኽእል እኒና፣ ክንወፅእ ንኽእል እኒና። ኣደባባይ ክወፅእ እኒኦ፣ ዲሞክራሲያዊ ብዝኾነ መልክዕ ክስለፍ ክኽእል እኒኦ። ተዘይኮይኑ ለውጢ እናበልካ ስኢልካ ግዜ ምውሳድ ባይዘወ 2 ዓመት ሙሉእ እዚ ኣብ ዕኒኒ ፕሪቶርያ ካብ ዝፍረም እዚ ዕድል እዚ ናይ ፕሪቶርያ ዕድል ተጠቒምና ሰላም ልምዓት ካሊእ ክነረጋግፅ ይግበና ነይሩ። ካልኦት ክልላት መንእሰይ ኣበይ በፂሑ እኒኦ? ናይ መንእሰይ ተጠቃማይነት ኣበይ በፂሑ? ኣበይ ደረጃ ኣሎ? ንሕና ምስ ማንም ክልል ዋላ ምስ ማንም ጎረባብቲ ሃገራት ዲፕሎማሲ ፈጢርና ሰላም ልምዓት ኣረጋጊፅና ክንኸድ ኢና ንደሊ። ብዝተምሃረን ብዝተወደበ ተዘይኮይኑ ግን ብሕንፍሽፍሽ ዝኾነ መልክዕ ክኽየድ የብሉን። ኣብዚ እውን ዝግበር ዘለዉ ምንም ከይበልና ማለት በተለይ ብከባቢ ኣምሲልካ እዚ ሓይሊ እዚ ናብ ስልጣን ወፂኡ ንዘለኣለም ክነብር እዩ ዝደሊ፣ ስልጣን እዩ ዝረኣዮ። ከባቢ እናፀለመ፣ ሰባት እናፀለመ፣ ትማሊ እውን ርኢናዮ ኢና። ኣብ ወይን ጋዜጣ እውን ዞባ ደቡብ መኸተ ትግራይ ዝሓንሸሸ ኢሉ ፈሪጅዎ ማለት እዩ። ስለዚ ንበይኑን ንበይኑን ብሒቱ ክነብር ዝደሊ ሓይሊ እኒኦ ማለት እዩ። እዚ እውን ክንቃወሞ ክንኽእል ኣለና። ዝኾነ ከባቢ ዝኾነ ምሕደራ በቲ ከባብን በቲ ህዝብን ዝተስማዕምዐሉ ዝተረዳደአሉ ሕገ መንግስቲ ተኸቲሉ ብዝኸይድ ክምረፅ ክኽእል ኣለዎ። ስለዚ ኣብዚ ግን ከም መናእሰይ ሕዚ እውን ክንሰርሖ ዝግበአና ነገር ከም ግዜያዊ መንግስቲ እውን መንግስቲ መሲሉ ውዳበታቱ ተፀዋዕነቱ ፈሊጡ ኣጠናኺሩ ክኸድ ኣለዎ እየ ልብል። ኣጠቓላሊ ግን እቲ ዘሎ ናይ ለውጢ ሃዋህው ሕዚ እውን ንድሕሪት ከይረኣኻ ንቕድሚት ኣጠናኺርና ክንኸድ ኣለና። በተለይ በተለይ ንኲናትን ንኻልኦትን ዝዕድሙ ኣካይዳታት ዘለዉ ግን ፍልይ ብዝበለ መልክዑ ናይ ምቅላስ ኣንፈታት ተዋሂቡና ክንኸይድ ኣለና ይብል። የቐንየለይ። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። ፈለማ ነዚ ፕሮግራም ዘዳለኹም መናእሰይ ከተማ መቐለ ብተወሳኺ ዶክተር ሽሻይ ሳይንሳዊ ዝኾነ መፅናዕቲ ኣቕሪቡ ንዚ መናእሰይ ክንመያየጠሉ ዝገበረ ብጣዕሚ ከመስግን ይደሊ። ኣነ ዝብለን ውሕዳት እየን፣ መብዛሕትኡ ተገሊፁ ስለሎ። ሓደ ጅግና ብኣየ ብኻልእ ሰብ እውን ጅግና ክግለፅ ተሎስ ብብዙሕ ነገር እዩ። ሓደ ጅግና ኣብ ጦርነት ገጢምኻ ኣሸኒፍኻ ተዓዊትካ ምውፃእ እዩ። ከምቲ ህዝቢ ትግራይ ዝገበሮ፣ ከምቲ መንእሰይ ትግራይ ዝገበሮ፣ ከምቲ መራሒ ትግራይ ዝገበሮ ማለት እዩ። ስለዚ እዚ ኣረጋጊፅናዮ ኢና። ግን ድማ መስዋእቲ ከፊልና ኢና። ዕሸላት ወዲእና ኢና። መናእሰይ ናብ ትምህርቲ፣ መናእሰይ ናብ ልምዓት፣ መናእሰይ ናብ ኢኮኖሚ ክኸድ እናተገቦ ናብዚ ጦርነት ኣቲና መናእሰይና ወዲእና ኢና። ኢኮኖሚና ኣዕኒና ኢና። ኣሕዋትና እነታትና ኣድፊርና ኢና። ሶ እዚ ከመይ እዩ ክግምግሞ? ከመይ ይግምገም ስሩ? ንሕናሲ እዚ ሲ ከመይ ኢና ገምጊምና ሓሊፍና ዘለና ከም ተጋሩ? ከም መራሕትና እንታይ እዮም ሓደ ዓይነት ርድኢት ዘለዎም? ስለዚ እዚ ገምጊምካ እንታይ እዩ ወሊድዎ ብኸመይ እዩ ዝብል፣ እዚ እውን ሓደ ዓይነት ርድኢት ክህልየና ኣብ ምግባር ፀገም ኣለዎ። እቲ ዝሰራሕናዮ ጅግነት ግን ጅግንነት ምዃኑ ምርዳእ የድሊ። ካልኣይ ጅግና ጦርነት እንተየምፀአ ልምዓት እናምፀአ ኢኮኖሚ እናማዕበለ ቴክኖሎጂ እናሓዘ መንእሰይ ኣብ ቴክኖሎጂ ክዕንበብ ኣብ ትምህርቲ ክውዕል ሃናፃይ ወለዶ ክፈሪ ዓዱ ብፍልጠትን ቴክኖሎጂን ክመርሕ ዝኽእል መንእሰይ ኣብ ምፍራይ እዚ ከዓ ዓብዪ ጅግና ማለት እዩ። እዚ እዩ እቲ ዓብዪ ጅግና ዝበሃል። ምኽንያቱ መስዋእቲ የብሉ። ምኽንያቱ ዕንወት ንብረት የብሉ፣ ድኽነት የብሉ። ስለዚ እዚ ዝፈጠረ ሓላፊ ወይ መራሒ ድማ ዓብዪ ጅግና ተባሂሉ ዝግለፅ። ስለዚ ንሕና ጅግና ንደሊ በዚ ዝጓዓዝ መራሒ፣ በዚ ልመርሑ መራሕቲ ኢና ንደሊ ማለት እዩ። ይኣኽለና እዩ እቲ መስዋእቲ። ስለዚ ካብኡ ወፂና በዚ ሕዚ ዝገለፅክዎ ብኡ ልኸድ መራሒ ተልህልው ምሐሸ ኢለ ልወስድ ማለት እዩ። ካልኣይ ኣነ ከም ትግራይ ብጣዕሚ ዝስከፍ ጀጋኑ ለይብልና ከይንተርፍ ማለት እዩ። ብጣዕሚ እዩ ዘሕዝን። በቃ ኩሎም መራሕትናሲ እቶም ጀጋኑ ካብ ቀደም 17 ዓመት ጀሚሮም ክሳብ ሕዚ ዘለዉ ኣብ ቃልሲ ይሕመቕ ይፀብቕ ናይ ባዕሎም ታሪክ ኣለዎ። ስለዚ ብታ ሕምቀቶም ኢና ክንግምገም ዝግበአና እምበር ጠቕሊልና ጀጋኑና እናጥፋእና እናፀለምና እንኸደሉ ከይዲ ጠጠው ክብል ኣለዎ። እዚ ብመን ይምራሕ? በቶም መራሕትና። ተመሊሶም ንባዕሎም እውን ኣብ ካልእ መድረኽ ንዖም እውን ይፅለሙ። ኣብታ መድረኽ ግን ኖ ክበሃል ክእል ኣለዎ። ስለዚ እቲ ስርዓት እዩ እቲ ፀገም ዘለዎ። ኣብ ውልቀ ሰባት ዕንክልላ እናጥፋዕና ፀገም የብሉ። ውልቀ ሰባት ጉጅለ ኮይኖም ግን ስርዓት እናበላሸው ልመፁ ነቲ ስርዓት እንቃወመሉ መድረኽ ስለ ዝኾነ ብኡ ክወሰድ ኣለዎ። ከምቶም ካልኦት ዘለዉ ብሽም እናፀዋዕና ንሕና ናብ ኣቕስልናሉ ንኸድ ዕድል ክህሉ የብሉ ኢለ እየ ልወስድ። ተወሳኺ ግዜያዊ መንግስቲ ብጣዕሚ እዩ ከምቲ ቅድሚ ሕዚ እውን ይግለፅ እዩ ኣብ ታሕቲ መሓውር የብሉ። ኢቭን ኣመሓደርቲ እውን ኦረዲ ናብቲ ሓደ ጉጅለ ስለ ዘለዉ ኣብኡ ለለዋ እነታትና ደቂ ኣንስትዮ ልምዓት ጉጅለ ይኹና ካልኦት ይኹና ዋላ ኣብቲ መድረኽ መብዛሕተን ልምዓት ጉጅለ ልግንያ ግን እተን ልምዓት ጉጅለ ናይ ልምዓት ሰባት እየን ክኾና ዝግበአን ነይሩ። ከምኡ እውን እየን ንቆፅር ኣነ። ኮይኑ ግና ሓደ ጉጅለ ሒዝወን ስለ ዘሎ ኣብቲ ናይ መንግስቲ መሓውር የለዋ ሕዚ ሽፍት ገይረን እየን። ንምንታይ? መን የኽልለና ግዜያዊ መንግስቲ የለያ ኣብቲ ባይታ። ዋ ከመይ ጌርና ንዐን ጥራሕ ንብል? ስለዚ ንዕና ይበሃላ ይኸዳ ይእከባ ዝተባሃሎ ይፍፅማ። ስለዚ ግዜያዊ መንግስቲ ወሪዱ ማሕበር ሃልይዎ ተን ደቂ ኣንስትዮ እውን መድረኽ ፈጢሩ ተን ደቂ ኣንስትዮ ብዛዕባ ናይ ግዜያዊ መንግስቲ ዘሎ ሃዋህው ከፍልጠን ክኽእል ኣለዎ፣ ግንዛቤ ከሕድር ክኽእል ኣለዎ። እንተዘይኮይኑ ግን ስኡ ኢልና ብማዕዶ ከምዘለት ደቂ ኣንስትዮ ልምዓት ጉጅለ እናበልና ከይተኸይድና ኣንፈቱ እውን ዝሰሓተ ከይኮን ኣነ ኣብኡ ምስትኽኻል ከድልዮ ኣሎ ኢለ እየ ዝወስድ። ካብ ውዳበታት ስራሕ ንክሰርሕ ኣለወን ከምቲ ዓንቶ ዘለ ኣጋጣሚ ከተማ መቐለ ጀሚሩ ኣሎ ማለት እዩ። ማሕበር መንእሰይ ናይ መንእሰይ ጥቕሚ እምበር ናይ ሓደ ጉጅለ ኣጣቓዕ ክኸድ የብሉ። እዚኣ እውን ተጀሚራ ኣላ ማለት እዩ። ስለዚ ማሕበር መንእሰይ ከተማ መቐለ ብጣዕሚ ይበል ለብል ስራሕ ሰሪሑ ኣሎ፣ ክቕፅል ይኽእል ኣለዎ። ካልኦት እውን ሃም ዓይነት ክኾና ኣለወን። እንተዘይኮይኑ ግን ናብ ካልእ ላኸድና ሃይማኖት እውን ሃይማኖት ናይ ባዕሉ ክሰርሕ ክኽእል ኣለዎ። እተን ሲቪክ ማሕበራት ዘለዋ ዝተፈላለዩ ነናይ ባዕለን ስራሕ ተሰሪሐን ኣብ ልምዓት ኣብ ሰላም ተዘሚረን እዩ እምበር ብዛዕባ ሓደ ጉጅለ ኸዝስ ብጣዕሚ ልሕዝራ ሕዝስ ንመክት፣ እንታይ እዩ ዝበሃል ዘሎ ሕዚ ለለ እምቢታ እንታይ እዩ እምቢታ ማለት? ግዜያዊ መንግስቲ ሲ ልምዓት ከምፅእ ኢሉ ዝፅዕር ዘሎ፣ ዲሞክራሲ ክዝርግሕ ኢሉ ዝፅዕር ዘሎ፣ ልዚ እንዳ እምቢታ ኣለና ብኸመይ ጌርካ እዩ? ስለዚ ኣብዚ ዘሎ ኩነታት እውን ኩሉ መንእሰይ እኳ ይርድኦ እዩ። ጀስት ኣብቲ ሓደ ሓደ ዝተዋቕዐ ዘሎ ሰብ ግን ወሪድኻ ምርዳእ ከድልየና እዩ ልብል ሓሳብ ስለለኒ እዩ። ካብኡ ኣየታትና ነኽብሮም ኢና ባይዘ። ኣየታትና ብጣዕሚ ኢና ነኽብር ንሕና። ገሪፎም ዋላ ወይሶም ዋላ ነቒቶምስ ይኹን ኣዕብዮምና እዮም፣ መኺሮምና እዮም፣ ኣምሂሮምና እዮም። ስለዚ ኣየታትና ሕዚ እውን ናይ ንሕና ክሰምዑ ከለዎም ማለት እዩ። ንሕና ሲ ብዝመፀ ሲ ኣየኽደናይ እሞ ለውጢ እንደሊ ኢና ኢና ኣለና። ስለዚ ና ለውጥና ተኻፈልቲ ክኾኑ ኣለዎም። ተኾይኑ ንለውጢ ክመርሑና ኣለዎም። ተዘኾይኑ ግን ለውጢ ዝመርሕ ኣካል ተሃልዩ ንለውጢ ዝመርሕ ኣካል ኣረኪቦም ከዕርፉ ዝኽእልሉ ዕድል ክፍጠር ክእል ኣለዎ ልብል ሓሳብ ስለለኒ እዩ። መብዛሕትኡ ተገሊፁ ስለለሎ፣ ኣብዚአን ክርደለየ ይቐኒየለይ። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም።